سلام كم تكونوا كبرات تقطعتلتي سي ام اكسترا شو على توزيع سبورت حزنا لكم قريبنا لنا نمكتت لكم بخبرنا قدم بينيام قرماي زحلف عمت مالتها بكلتش عيسان ربعتن أو عبد سبورت قدم بشكلتها سمبور قدح مقبقو ناي كلتش عيسان حموشة من قدون بروح كم زكوني بركز بولس درابيت قدم بشكلتها قمتها توماس فيروم أبو وانا تصديها زكاد وناي كلاسيكو الداتا بزكاد ولزلو مود ما نتي لو ما عمت ناي زحلف عمت كبرون معك أبنا بزور فرنسا زغن إيرترا وتقلد ماي أبز حدش ناي ودر عمت زاقيت ناي مدرخ عود كمز قباي كالن بينيام أبز حدش ناي ودر عمت ناي مدرخ عود بزي مزقاب تقلات إفكا والسنة بتبتسح كبيدو كوانتو قنا ناي مدرخ عود كاب زي مزقب جن نوح وانا توطير له بينيام نموداتا جزي عصر تحت حمله أما بالعصر تقلت مدرخ زور فرنسا سالسي عود ناي تود الدحر مزقابو زاقيتنا بقولن عود كمل سايك ألن زنت بدما أبهلو ناي بينيام قرماي كمنا سكف تاتا فتيرو زلو ناي زحلف عمت عوت بينيام قرماي لعل عوتات يونير دمقتهم بينيام زحلف عمتها مدرخ زور فرنسا أما بالعصر تخلت مدرخ سالسي عوتو ناي تودر بمزقابو مستاب كلتش إسران كلتن أبجرو دي إيطاليا استغونات عوت أربعة ناي جراند تور مدرخ استعوت بحتاوي أفريقيا وتقرد ماي سريع ويو بينيام قدامي ناي مدرخ عوت زور فرنسا دحر مزقابو ننفسو حدا كاب ناي كل جزيه زقلطوف ناي كسبتا وددر كيلاتات سريع ويو بزي كازون ناي فلمات اللي ما أفريقياوي أبزور فرنسا ناي مدرخ عوت تغوناصفه تقلد ما يكبهال باقيو ناي زحلف عمت بقعتن كمنان بينيام قرماي نتا بزح سمن زنان زي نبرا انتر مارشه رئيس اغنعه معرة عبيت كانتاتات كسرا ابكي عوان قد محجيها بتاريخ اكيباتو زي تفلت ناي شعينت بكتوهالون ابكي عوايوم بحفش ما عودات بينيام قرماي نقدم مشكلة إيرترا أقول أفريقان كرعات كفترلو درقيت فتيريو أبزح الفكرة بس منتات بزحوا كايدو نايز عمت كنكفتن حبيل جماوي أبال تيم فيزما بيل جماوي وانت أفن أرتيو ناي وانت فان أرت دوكومات جمام راد مانا كايدا بينيام قرماي أبزح حدشني ودر عمت سلالو تكوين وتنحو يكون بركز بولو تنتن تبينيام مزناي زحلف عمد سرحو تاريخ ني حدشني ودر عمد قعزونا جنازيبكا لعلي وانت فان ارت زقف جزيه زحلف زلو تقرد ما يكبلو كقلصو تسمعهم بينيام ابكل تشن يسرح مشن ززبال عوتي بلون إذا حدشني ودر عمد تاور حميازيا رقيت الله بزلو لجزيه بينيام قرماي زاقيت بزي عوتي وقعز اللو زاقيت أبزع عمت تزبلت إذا حزو درجة أبسال ساي مدرخ فولتا الجرف إذا حزو سال ساي درجايو أبزع قربا معلتا دما بنيام أبتاب كل تشن عشران كلتن نايف لمانة ولو ترعاو توقنات فهم سفكر تقدم مشكلة تعلم زتلاليلو جنتو فالقم ساتفو شاو عيتر تحيزو زوم صيتات كم زحبرو استغرد ماي امني حدا معلتي ناي كلاسيكو درا زلو ناي تودادارنت منفس جينا بوتو كم زلو زنصر كوان توقنه عود كن يمص يلن عصرت خلط أوارح عند حريت انت مديسنا بينهم قرمانية كلتش إنسار بعدين حدشنا ودر عمت بعوت هابتي أبا أوصل على زكاة صار في وسط كلاسيكيو مويسواني رو زد ما بتعمت بلوتكم أنا كله مكانو مورارت نايمة انقطع دول ذهبوا اللي رو كم تسبيس تقبروا الدما عود سيركيوت فرانكو بيلجيا دحر مكانو أبزور فرنسا سلس ناي مدرخ عود كتالان ناينة مالين معوات دما أبصار في كوست تحلفوا ملكتي لك عو كم زنبريو مسكرو لو ما عمت كن أبتعود تقرر ما يزدي بالله زل على مسالل ناي بودي معود كليبايك علن زاقيت 404 ناي شعينت باكي بلو نتسمي عوتات بينيام قرماي نايز عمت كابتي قولي حكوت زقبرو كاند ناي كسبتا ودرك إلا تازغنو مكنا أنتوا بورن عوت ينسافو بمهلو ميو كما أبنت إيطالوي أوالي تريك جوناثان ميلان زاقيتا كلتش إشان حموشن شدوش تنهي مدرخ عوتات توقنا تفلو لناينت بودر زور فرنسا كلتا قذيك عوتو لزخال جوناثان ميلان حرك كابتوم نزا حدش ناي ودر عمت بزقبا تلاليو ملو تسامو أمزا حفسلون زلو تقردمتيو ميلان أور حمل نايز عمت نفلما قزيه أبزور فرنسا كساتف مخانو بكلابو اللي تريك ترقاقي تقولو كابت زقرم بنيام قرماي بدرك عوتا تابت قومول زلو جزي جوناثان ميلان بإرتراو تقرد ماي أماني القبل زابير ناتحقز أو علم قدم بشكلتا يبلج لج مهلاويو كومانان بقعتن جوناثان ميلان زقل تفال دي تريك دما نتقد محجاب كسبتا ودرك عوتن إلى أمينا نابزور فرنسا تلوكوز نبرت مارس بيدرسن عليه بجوناثان ميلان قد عليه مالا زور فرنسا نمعوات نا فرنسا أمانا تقرارب زلا ميلان أبز عمد شعات 140 شمونتن نايس عينت بي أكيبلو
ቤልጅማዊ ያስፈር ፊሊፕሰን ውን ካብ ዝሓለፉ ዓመታት ሒዙ ሓደ ካብቶም ቀንዲ መወዳድርቲ ቢንያም ግርማይ ኮይኑ ዝርከብ ተቀዳዳማይ እዩ። ኣብ ጽድያ ኣብ ዝካየዱ ናይ ክላሲክ ውድድር ናይ ምዕዋት ሕልሙ ከምቲ ዝሓሰቦ ይኸደሉ እኳ እንተዘየለ ነዚ ሓድሽ ናይ ውድድር ዓመት ብጽቡቕ ካብ ዝጀመርዋ ተቀዳድምቲ እዩ። ፊሊፕሰን ብክልተ መጋቢት ኣብ ቤልጅም ኣብ ዝተኻየደ ኩርነ ክላሲክ ኩርነ ቀዳማይ ተርታ ሒዙ ውድድሩ ብምዛሙ ኣብዚ ዓመት ናይ መድረኽ ዓወት ኣመዝጊቡ እዩ። እዚ ዓወቱ ድማ ክመጽኦ ካብ ዝኽእል ጸጥታትን ኣናጊፎ እዩ። ፊሊፕሰን ዛጊታ ብዓመት 475 ናይ ሳይነት ቢ ኣኪቡሎ ካልእ ቤልጅማዊ ክኢላ ቅጽበታዊ ውድድር ዝኾነ ቲም ሚልነር ውን ዝበለጸ ናይ ብሽክሌታ ግዚኡ ኣብ ምሕላፍ ዝርከብ ተቀዳዳማይ እዩ። ሚልነር ኣብዚ ዓመት ሒዙ ተበጊስዎ ብዘሎ ፍሉይ ቁመና ድማ ሓደ ካብቶም ንቐጠልያ ማልያ ዙር ፈረንሳ ንኽዕወቱ ብሕፁይነት ካብ ዝሰፈሩ ተቀዳደምቲ ሰሪዑ ኣሎ። ነህሉ ቁመና ናይ ዝተቀዳዳማይ ዝተገንዘበት ቤልጅማዊት ክለብ ሶላል ፖጎስቴፕ ድማ ምስ ሬምኮ ኢቨኖፔል ኣብ ዙር ፈረንሳ ንኽሳተፉ ኮታ ሓዚኣትሉላ። ቲም ሚልነር ኣብዚ ዓመት 6 ናይ መድረኽ ዓወታት ከመዝግብ እንከሎ 686 ናይ ሳይነት በደማ ዋህሊሉ። ቢንያም ግርማይ ኣብዚ ሓድሽ ናይ ውድድር ዓመት ናይ መድረኽ ዓወት ብዘይ ምስጋቡ ኣርእስቲ ኮይኑ ዘሎ ቀንዲ ምክንያት ዝሓለፈ ዓመት ብዝተጎናጸፎም ሱርበት ተኸወይን ዓወታት እዮም። ኣብ ገንተ ወቨልገም ዝሓዞ 7ይ ደረጃ ኣብ ቮልታ ኣልገርቨ ዝሓዞ ካልኣይ ተርታን ዛጊት ናይ ደረጃ ኤሊት ተቀዳዳማይ ዝሕዞም ደረጃታት እኳ እንትኾኑ ዓወት ግን ኣይኮኑን። ኣብ ቱር ደ ፍራንስ ዝኣክል 3 ናይ መድረኽ ዓወት መዝጊብካ ኣብቲ ዓውዲ ንዝነበረ ኣካይዳን ጠመተን ክሳብ ዝቐየርካ ንህዝቢ ኮነ ማዕክና ዜና ካብኻ ብዙሕ ክጽበዩ ባይታ ዝፈጥር እዩ። ባሕሪ መዓልቲ ባሕሪ ውድድር ብርክት ዝበሉ ነጥብታት ምሕፋስ ክህጥሩኻ ዝኽእሉ ናይ ክላሲክ ውዳት ይቕጽሉ ኣለዉ። ይኹን እምበር ናይ መብዛሕትኦም ተቀዳደምቲ ጠመተ ናብ ክራማት ዝዓለመ እዩ። ቁመና ተቀዳደምቲ ኣብ ዝተፈለየ ግዜኡ ክብል ነጠቕን ክብል ዝርአ ቢንያም ግርማይ ድማ ሓደ ካብቶም ጸቕቲ ከም ዝስሕብን ከሎ በሎኽ ኢሎም ዝወፁ ተቀዳደምቲ እዩ። ናይ ዝሓለፉ ዓመት ታሪኹ ኣብ ዙር ፈረንሳ ብቐረባ ክጥቀስ ዝኽእል ኣብነት እዩ። ቢንያም ግርማይ ክሳብ ዋዜማ ምጅማር ዙር ፈረንሳ ናብቲ ዝፍለጠሉ ቁመና ተመሊሱ ናብ ጎደና ዓወት ዝምለስ እንተኾይኑ እዞም ሕጂ ኣብ ቁመንኡ መሰረት ገይሮም ዝለዓሉ ዘለዉ ሕቶታት ሓንሳብን ሓዋሩን ክድብዙ እዚኦም። ናይ 2024 ቁመና ቢንያም ደገፍቱን ኣብ ዙርያ ዓውዲ ብዘሎ ኣካላት ትጽቢት ከይተገብረሉ ኣብ ዓበይቲ መድረኽ ክጥጥዕ ምኽኣሉ ዘመስከረ ተቀዳዳማይ እዩ። ኣብዚ ግዜ እዚ ቢንያም ናይ መድረኽ ዓወት ክመዝግብ ተጸጊሙ ዝብሉ ዘለዉ ጽሑፋት ድሕሪ ግዜ ቢንያም ታሪኹ ሰሪሑ ብዝብሉ ኣርእስታት ክቕየሩ ይኽእሉ እዮም። ናይ ቢንያም ግርማይ ብዘይ ዓወት ጉዕዞ ናይ ዓመት ዓቕሊ ዝሓትዮም ኣመዝጊቦ ዘለዉ ውጽኢታት ዘኸፍእ እኳ ኣይኮነን። ይኹን እምበር ስሙ ኣብ ዝርዝር ዕውታት ናይዚ ዓመት ብዘይ ምህላው ብኣንጻሩ መወዳድርቱ ኣስማቶም ብዓወት ኣብ ዝውርቑ ዘለዉ እዋን ስሙ ኣርእስቲ ካብ ምዃን ዝዕንቅጽ እዩ። ኣብ ቮልታ ኣልገርቨ ምስቶም ዝቕልጠፉ ተቐዳደምቲ ክምከት ከም ዝኽእል ኣርእዩ እዩ። ኣብቲ ኣብ ልዕሊ ናይ ሽኳ ፍጥነት ዓቕምኻ ከተርኢ ትሕተተሉ ኣንጻር ንፋስ ተፋጢጥካ ትዕወተሉ ጽንኩር ውድድር እውን ናይ ምግባር ዓቕቡ ጌና ከም ዘይማምን ምስኪር እዩ። እቲ ቀታሊ ፍጥነቱን ስካቶን ግን እቲ ኣብ 2024 ንዝበለጸ ውድድር ዝገለጸ ናይ መወዳእታ ሕንጻጽ ቀዳማይ ኮይኑ ናይ ምሕላፍ ዓቕሙ ክሳብ ሕጂ ሙሉእ ብምሉእ ኣብ ምርኢታ የቕርቦን። ቢንያም ግርማይ ቀስ በቐስ ናብ ታሪኽ ዝሰርሓሉ ቁመና ናይ ምምላስ ተኽእልኡ ዝለዓለ እዩ። መን ይፈልጥ ቀንዲ ኣተኩርኡ እውን ግዜ ብግዜ ናይ ዙር ፈረንሳ ምስቲ ጥርዝ ብቕዓቱ ንኽምለስ ከም መደብ ሒዝዎ ይጓዓዝ ይህሉ። ኣብ ዋዜማ 25 ዓመት ዕድሚኡ ብምህላው ኣብ ቅድሚኡ ንብዙሕ ዓወታት ከጎናጽፎ ዝኽእል ዕድመ ዝተርፎ ተቀዳዳማይ እዩ። ከም ቲም ሚልነር ያስፈር ፊሊፕሰን ጆናታን ሚላን ኣቐዲሞም ናይ መውፅኢ ካርዶም ዘርጊሖም ኣብ ዝዕወትሉ ዘለዉ ግዜ መን ይፈልጥ ቢንያም ካርዶ ሓቢኡ ኣብ ልክዕ ሰዓቱ ንኽድርብያ ይጽበ እንተሎ ዛጊት ኣብ ቢንያም ግርማይ ኮነ ኣብ ክለብ ኢንተር ማርሽ ህሉ ቁመናኡ ዝገልጽ ሓበሬታ ኣይተዋሃበን። ይኹን እምበር ኣብ ደረጃ ናይ ወሉ ቱርጋንታን ውድድርን ክሳብ ዝሃለኻሞ ድማ ዝሓለፈ ዓመት ብስራሕ ከይተኣምር መዛረቢ ማዕክናት ዜናን ህዝቢ ዓለም እንተነርካ ኣብዚ ግዜ እዚ ብኣንጻሩ ብዘይ ምዕዋትካ መዛረቢ ኣርኣያ ክትከውን ባህርያዊ እዩ። ቀጸልቲ ውድድራት ኩነታት ቢንያም ኣብ ደረጃ ከም ዘለዉ ንጹር ሓበሬታ ክህቡ እዮም። ኣብ ተሪፎም ዘለዉ ናይ ክላሲክ ውድድር ድዩ ንዓወት ካድን ወይስ ክለቡ ናብ ዙር ፈረንሳ ግዜ ብግዜ ናብ ጥርዚ ቁመንኡ ሒዛቶ ከተቕንዕ ዛጊት ንጹር መልሲ ዘይርከቦ እዩ። እዞም ኣርእስታት ኣብ ቦትኦም እናሃለዉ ቢንያም ግርማይ ረቡዕ ከተለካቲት ኣብ መበል 25 ዓመት ዕድሚኡ ኣብ ናይ ሓደ መዓልቲ ናይ ክላሲክ ውድድር ዱዋርስ ዶር ቫልደርስ ክጽመድ እዩ። ኣብ ዝሎሚ ዓመት መበል 79 ግዚኡ ዝካየድ ዘሎ ውድድር ድማ ተቀዳደምቲ 174.2 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ቢንያም ግርማይ ኣብዚ ውድድር ሎሚ ዓመት ንመበል ካልኣይ ግዚኡ ክሳተፍ ዝሓለፈ ዓመት ፈለማ ግዜ ኣብዚ ውድድር ኣብ ዝተወዳደረሉ ምስ 10 ርእስዩ ብዘጋጠሙ ውድቕቲ ውድድር ክዛዝም ኣይከኣለን። ኣብዚ ናይ ሎሚ ዓመት ድማ ቢንያም ግርማይ ኣንጻር ኣብ ብሉጽ ቁመና ዝርከቡ ከም ያስፈር ፊሊፕሰን፣ ኢጣልያዊ ጆናታን ሚላን፣ አሜሪካዊ ማቴዎ ጆርጊንሰን፣ ዴንማርካዊ ማርስ ፔደርሰን፣ ቤልጂማውያን ቲም ሚልነር፣ ወንት ቫን አርት፣ ቲም ዊለንስ፣ ጆርጅ ሚስ፣ አሜሪካዊ ማግናስ ሼፊልድ፣ ኖርዌጃዊ ዮናስ አብርሃምሰን ዝኣመሰሉ ተቀዳደምቲ በኩሪ ዓወትን ምህዳን ክጠማጠም እዩ። ዝሓለፈ ዓመት ነዚ ውድድር አሜሪካዊ ኣባል ቲም ቪዝማ ማቴዎ ጆርጊንሰን ተዓዊትሉ ምንባሩ ዝከር እዩ።
ኣብዚ ሓድሽ ናይ ውድድር ዓመት ዓወት ብዘይ ምዝጋቡ ኣርእስቲ ማዕከናት ዜና ክኸውን ጀሚሩ ዘሎ ቢንያም ግርማይ ኣብ ዕለተ ልደቱ መዓልቲ ጾመ ልቃሙ ይፈትሕሉ ይኸውን። ረቡዕ 2 ሚያዝያ ንመበል 79 ግዚኡ ዝካየድ ዳውርስ ዶር ቫልቨርደስ ክምልሶ እዩ። ኣርሰናል ሕምብርቲ ፍላም ብምውጋእ ንሓደ ሚያዝያ መዓልቲ ሓሶት ጸንቢላታ ሳካ ኣብቲ ኣርሰናል 2-1 ብምዕዋድ ድሕሪ ሕጂ ኣምባሳደር ናይታ ጋንታ ምዃኑ ዝጓዘመሉ ኣጋጣሚ ጋብርኤል ማጋልሃዝ ኣንጻር ፍላም 15 ደቂቃ ጥራዩ ጸኒሑ። ኣብቲ ኣብ ግጥማት ፕሪምየር ሊግ ዓዲ እንግሊዝ ዝለዓለ ሸቶ ዘመዝገበ ኣርሓ ማእከል ሜዳ ኣርሰናል ጋብርኤል ማጋልሃዝ ብሰንኪ መስፈርቲ ካብ ጸወታ ውጻኢ ከይከውን ጋንቱ ኣብ ስጋት ጸኒሓ። ይኹን እምበር ዝበዝሓ ጋዜጣታት ዓለምና መስፈርቲ ዘይኮነስ ምጭባጭ ጨዋታታት ከም ዘጋጥመየን ዝድህስሳ። ኣብዚ ግጥም እንግሊዛዊ ቡካዮ ሳካ ኣብ ቁመና ምላሱ ዘርአየሉ ኣጋጣሚ ኮይኑ ቀሪቡ። ብሓፈሻ ንክርአ ኣርሰናል ነታ ቀዳሚት መክፈት ሸቶ ኣብ 67 ደቂቃ ሚኬል ሞሪኖ ውጢሩላ። ሳካ ኣብ 73 ካልአይቲ ክበርክት እንከሎ ፍላም ድማ ኣብ ተወሳኺ 4 ደቂቃ ናይ ውድእ ግዜ ብመንገዲ ሮድሪጎ ቀኒዕዋ ነይሩ። ናይ ሎሚ ምሸት ዘረባ ዘይብሉ ጸወታ ኖቲንግሃም ማንቸስተር ዩናይትድ ከዓ ብድምፂ ዘይብላ ብረት ዝዓይነቱ እዩ ተመሲሉ። እታ ምሳል ናይ ዝግጥም መበል ሳሰይት ዘላ ክለብ ኣብ 5 ደቂቃ መንገዲ ኣንቶኒ ኤላንጋ ዘመዝገበታን ኮሾትያ ንጸወታ ረጊጣ ብምዕፃው 3 ነጥቢ ጊሒጣ። በዚ መሰረት ካብ 30 ተኻይዱ ዘሎ ኣካል ናይ ዝግጥማት ሊቨርፑል ብ70 ነጥቢ ሓንቲ ተረፍ ጸወታ ተቕልሳላ። ካልአይቲ ኣርሰናል ብሳነ 1 ነጥቢ 3 ነጥቢ ዝተበልጸት ኖቲንግሃም ፎሬስት ከዓ ሳልሰይቲ ኮይና ትስዕብ። ፕሪምየር ሊግ ሓድሽ ቴክኖሎጂ ቫር ንምትግባር ፕሪምየር ሊግ እንግሊዝ ኣብ ዝመጽ ጸወታታት ሓድሽ ናይ ኦፍሳይድ ቴክኖሎጂ ሳውት ከተገብር ምዃኑ ኣፍሊጡ። እቲ ሓድሽ ናይ ኦፍሳይድ ቴክኖሎጂ ሴሚ ኣውቶማትድ ኦፍሳይድ ቴክኖሎጂ ድሕሪ መበል 32 ሰሙን ናይዚ ሊግ ኣብ ግብሪ ክውዕል እዩ። ሳኦት እንታይ እዩ? እቲ ሓድሽ ቴክኖሎጂ መስመር ብምስኣል ካብ ሜዳ ወፃኢ ዘሎ ንጥፈታት ብቕልጡፍ ብምስማር ሓበሬታ ይህብ። ኣብ ሓደ ውሳኔ ክሳብ 30 ካሊት ክቁጥብ ከም ዝኽእል ተሓገዝቲ ድያኑ ካብ ሰዓት ናይ ድምፂ መልእኽቲ ክቕበሉ እዮም። ካብ ጸወታ ወፃኢ ምንቅስቓሳት ኣብ ዝህልወሉ ግዜ ካብ ሰዓት ናይ ድምፂ መልእኽቲ ይበጽሖም። ተሓገዝቲ ድያኑ እቲ ናይ ድምፂ መልእኽቲ ምስ በጽሖም ብቕጽበት ባንዴሮኦም ከም ዘልዕሉ ይግለጽ። ኣብዚ ሊግ ንፈለማ እዋን ኣብ ግብሪ ዝውዕል ቴክኖሎጂ ዩኤፍ ጸወታታት ቻምፒየንስ ሊግ ዝጥቀመሉ ካሜራን ሶፍትዌርን ከም ዝጥቀም ይግለጽ። ኤርሊን ሃላንድ ብሰንኪ ማርምቲ ዓንካሪት ዝበዝሕ ናይ መወዳእታ ክፋል ናይ ዛዕምተ ስፖርት ከይሳተፍ ይኽእል እዩ። እቲ ኖርዌጃዊ ጥቃዓይ ማንቸስተር ሲቲ ኣብ መወዳእታ መድረኻት ናይ ዛዕምተ ስፖርት ተወሳኺ ተራ ክጻወት ትጽቢት ተሓዲሉሉ እንተጸንሐ ክሳብ ቲ ዋንጫ ዓለም ክለባት ክእለ ምዃኑ እዩ ዝንገር። ሎሚ ድሕሪ ናይ መጀመርያ መርምራታት ሃላንድ ናይ ክኢላታት ምኽሪ ኣብ ምጽባይ ይርከብ። ሃላንድ ድሕርቲ ብሰንበት ማን ሲቲ ኣብ ግጥማት ኤፍኤ ካፕ ኣንጻር ቦርንማውዝ እናተጻወተት እንከላ ዓወት ዘመዝገበትሉ ወዝቢ ዘጋጠሙ መጉዳእቲ እዩ ገዳይ ኮይኑ። ዝኽበርኩም ሰማዕትና ነዛ ቻነልና ሓድሽ ዝኾንኩም ላይክ ሼር ሳብስክራይብ ብምግባር ሰዓቡና።